Hello everyone. ቋንቋ እንግሊዝ ወይ ብቋንቋ እንግሊዝ ሓሳብና ናይ ምግላፅ፣ ናይ ምዝራብ ዓቕምና ካብ ዝጸልዉ ሓደ ናይ ቃላት ዓቕምና እዩ። ክንደይ ቃላት ንፈልጥ? ክንዲ ዝኣክል ፕራክቲስ እንተገበርና እውን ወይ ፕራክቲስ ዝገበርናዮ ብዘየገድስ ናይ ቃላት ሕፅረት ተልዩ ኩሉ ሻዕ ምዕንቃፍ ኣይተርፍን እዩ። ወይ እውን ኣብ ገለገለ ኣጋጣሚ ዋላ ቆልዑ መፂኦም ክሓቱና ከለዉ እዚኣ እንታይ ትበሃል ወይ እዚ እንታይ ይበሃል ክብሉና ከለዉ፣ ክንፈልጦ ዝግበኣና ግን ዘይንፈልጦ የጋጥመና እዩ። ስለዚ በቲ ኣብ ከባቢና ዝርከብ ቤዚክሊ ዳርጋ መዓልታዊ ንሪኦ ንጥቀመሉ ነገራት ጀሚርና ቃላት ዓቕምና ክነዕቢ ኣዝዩ ኣገዳሲ እዩ። ሎም መዓልቲ in the kitchen፣ ኣብ ክሽነ ኣቲና ክንጥቀመሎም ንኽእል ንብረት፣ ክንዛረበሎም ንኽእል ቨርብስ፣ ብዛዕባ መግቢ፣ ብዛዕባ ምስራሕ፣ ብዛዕባ ኣሰራርሓ ምስኡ ዝተኣሰሩ ኩሎም ቃላት ብዝርዝር ክንርኢ ኢና። እዚ ከዓ ሓደ ስጉምቲ ናይ ምዝራብ ዓቕምና ይኹን ናይ ምርዳእ ዓቕምና ክብ ከብል እዩ ማለት እዩ። ስለዚ ንጀምር። ቃላት መጀመርያ cooking tools። Cooking tools ማለት ናይ ክሽነ መሳርሒ። ኩክ ክንገብር ከለና ወይ መግቢ ክንክሽን ከለና ዘድልዩና መሳርሒ። ገሊኦም ሬጉላር ንፈልጦም፣ ኣጸቢቕና ንፈልጦም እዮም። ገለገለ ግን ክንፈልጦም ዝግብኣና ኮይኑ እንዳሰማዓና ዘይንፈልጦም ኣለዉ። ስለዚ ንዕኦም ሪቫይዝ ምግባሪ ኣዝዩ ኣገዳሲ እዩ። ንኸይድ። ፖት ቁራዕ፣ ፓን ባዴላ፣ ሓደ ሓደ ግዜ ፍራይንግ ፓን ንብሎ ወይ ዲፕ ፓን ከዓ ዕሙቕ ዝበለ ኮይኑ መፍልሒ መግቢ ወይ ፀብሒ ንጥቀመሉ ማለት እዩ። ፓን ባዴላ። ናይፍ፣ ናይፍ ብከይ ትጅምር ኩሉ ሻዕ፣ ግን እታ ከይ ሳይለንት እያ። ናይፍ ካራ፣ ስፑን ማንካ፣ ፎርክ ፋርኬታ፣ ዊስክ፣ ዊስክ WH ከም ትሪኡ ኣለኹም፣ ዊስክ መውቅዒ፣ ብፍላይ ንእንቋቑሖ መውቅዒ ንጥቀመሉ ላይንስ ዝመስል ነገር ኮይኑ መውቅዒ ንጥቀመሉ። ዊስኪንግ ምውቃዕ ማለት ስለዝኾነ ዊስክ ከዓ እቲ መውቅዒ ንጥቀመሉ መሳርሒ ኣብ ክሽነ። ግሬተር፣ ግሬተር መፋሕፍሒ፣ ሓደ ሓደ ግዜ ኣብ ክንዲ ምቕርዳድ ኣዝዩ ደቂቕ ወይ ኣፋትል ዝመስል ኮይኑ ክደቀና ዘለና ካሮት ይኹን ሽጉርቲ ኣብ ሓርፋፍ ዝኾነ ነገር ፋሕፊሕና ንጥቀመሉ። ስለዚ ግሬተር ይበሃል። To grate ከዓ ምፍሕፋሕ እዩ። ስለዚ እዚኦም እቶም ቤዚክ ኩኪንግ ቱልስ እዮም። ቀፂልና ኣፕላያንስስ። ኣፕላያንስ ንብሎም ከዓ መሳርሒ ኮይኖም ግን ኤሌክትሪካል፣ ብኤሌክትሪክ ተሓጊዞም ኣብ ክሽነ ዘገልግሉና ንኣሽቱ መሳርሕታት እዮም። ስለዚ እዚኣቶም ከዓ ስቶቭ፣ እቶን ወይ ኤሌክትሪካል ዝኾነ ፈርኔሎ ክንብሎ ንኽእል፣ ኣቨን ፎርኖ፣ ዩዥዋሊ ብኦ ስለ ዝጅምር ኦቨን ኢሉ የንብብ ሰብ፣ ግን ኣቨን ፎርኖ፣ ማይክሮዌቭ መውዓይት መግቢ፣ ኦሬዲ ተሰሪሑ ዝፀንሐ መግቢ ግን ኣውዒ ኣቢልና ክንጥቀመሉ ንደሊ ንጥቀመላ ንእሽተይ መውዓይት ናይ መግቢ እያ። ማይክሮዌቭ፣ ፍሪጅ ወይ ከዓ ረፍሪጀሬተር መዝሓሊት፣ እዚኣ ኮመን እያ፣ ዋላ ብትግርኛ እውን ብዙሕ ግዜ ፍሪጅ ስለ ንብል። ሳልሳይ ክፋል ኮንቴነርስ፣ ኣብ ክሽነ ኮይኑ መተሓሓዚ ንጥቀመሎም፣ መተሓዝን መዐቀን ንጥቀመሎም ኮንቴነርስ። ኮንቴነር መትሓዚ ማለት እዩ። ከዓ በብዓይነት ኣለና። እዚኦም ከዓ ቦውል ሒላብ፣ ቦውል ወይ ዕሙቕ ዝበለ መትሓዚ ማለት እዩ። ፕሌት ቢያቲ፣ ካፕ ኩባያ፣ ግላስ ኬሪ፣ ጃግ፣ ጃግ JUG ክብለኩም፣ ጃግ ቢኬሪ ኮይኑ ግን ዕብይ ዝበለ ኣብ ርእሲኡ መትሓዚ ዘለዎ ዓይነት፣ ዩዥዋሊ ሰባት ቢራ ክሰትይሉ ንሪኦ። ጃግ፣ ቦትል ጥርሙዝ፣ ቦትል ጥርሙዝ፣ ትሬይ፣ ትሬይ ከዓ መግቢ መቕረቢ ዕብይ ዝበለ፣ ፕሌት ቢያቲ ኢልናዮ፣ ትሬይ ግን ዕብይ ዝበለ ኮይኑ ከም መቕረቢ መግቢ ንጥቀመሉ ፀፊሕ ነገር ማለት እዩ። ቀፂልና ካልኦት ቃላት ካብዞም ዝበልናዮም ወፃኢ ወይ ምስዞም ዝመደብናዮም ሰለስተ ጉጅለታት ዘይምደቡ ካልኦት መሳርሒ እውን ክንርኢ ንኽእል። ቾፒንግ ቦርድ ጣውላ፣ መቐርደዲ ጣውላ ማለት እዩ። ቾፕ ምቕርዳድ እዩ፣ ድሒርና ክንሪኦ ኢና ምስቶም ቨርብስ። ቦርድ፣ ቦርድ ጣውላ እዩ። ስለዚ ቾፒንግ ቦርድ መቐጥቀጢ ጣውላ። ሲንክ፣ ሲንክ ንብሎ ኣብ ክሽነ እቲ መተሓፀቢ ንጥቀመሉ ቦታ እዩ። ብላዕሊ ቡምባ ሃልይዎ፣ ታሕቲ ከዓ ነቲ ዝሓፀብናሉ ማይ ዝወስድ ቲዩብስ ዘለዎ መተሓሓዚ ወይ መተሓፀቢ ክፋል ናይ ክሽነ ሲንክ ንብሎ። ካፕበርድ መደርደሪ ንብረት፣ ድሮር ተመዛዚ፣ ተመዛዚ ኣብ ክሽነ ውሽጢ ዘሎ ዝተፈላለየ መሳርሒ፣ ተመዛዚ ኣብ ብዙሕ ቦታት ንረኽቦ ጥራሕ ኣብ ክሽነ ዘይኮነ። ናፕኪን፣ ናፕኪን በቲ ናይ ኢንግሊሽ ትግርኛ ዲክሽነሪ መሐበሲ ኢልዎ ኣሎ፣ ግን ኖርማሊ ክሊር ንኸውን ናይ ወረቐት ኮይኑ ናይ ጨርቂ ዓይነት ንእሽተይ ኣብ እዋን ምግቢ ገለ መደራረዚ ንጥቀመሉ ነገር እዩ ማለት እዩ። ሓደ ክልተ ኤግዛምፕል ጌርና እዞም ቃላት ክንሪኦም ከለና ሕጂ ሰንተንስ፣ The soup is in the pot. The soup is in the pot. እቲ ፀብሒ ኣብቲ ፖት ወይ ኣብቲ ሒላብ ኣለካ፣ ከም መትሓዚ፣ ዓሚቕ መትሓዚ ፖት። Please put the dishes in the sink. Please put the dishes in the sink. I will wash them later. I will wash them later. ነቶም ቢያትታት ወይ ነቲ ድስትታት ኣብቲ ሲንክ ኣጽንሓዮ፣ ደሓር ክሓጽቦ እየ። I will wash them later. Use the blender. to make juice, use the blender. ብለንደር፣ ብለንድ ማለት ሚክስ ማለት እዩ፣ ምሕዋስ እዩ። ግን ኖርማሊ ብለንደር ንብላ መሳርሒት ኣብ ክሽነ መጽሞቒት ኢልና ንገልጻ ማለት እዩ። ክልተ ሰለስተ ዓይነት ፍሩታ ኣብ ሓደ ጌርና፣ በብዓይነት ሕብሪ ዘለዎ ኣብ ሓደ ጌርና ክንጸምቆ ከለና ብለንድ ስለ ዝኸውን፣ ብለንድ ማለት ናብ ሓደ ይሕወስ፣ ክትፈልዮ ዘይትኽእል ሓደ ፓርት ክኸውን ከሎ ብለንዲንግ። ስለዚ ቱ ብለንድ ጥራሕ ኣብ መግቢ ዘይኮነ፣ ብለንዲንግ ዋላ ኣብ ካልእ ኣይድያ ንጥቀም ኢና። ክልተ ናይ ዝተፈላለዩ ኣይድያ ብሓንሳብ ጌርና፣ ካብ ናይ ክልቲኡ ሓሳብ ጌርና ሓደ ነገር ነውፅእ ከለና it's blending. To blend, to bring things together ማለት እዩ። ወይ ንክልተ ነገር ጠቕሊልካ ሓደ ከም ዝኾኑ ጌርካ ምሕዋስ ማለት እዩ። ስለዚ ብለንደር እታ ናይ ምጽሞይት ወይ ከዓ እታ ንምጽማቕ እንጥቀመላ መሳርሒት እያ ማለት እዩ። ካልእ ፕሪፔሪንግ ፉድ፣ መግቢ ከነዳሉ ከለና እንጥቀመሎም ቃላት እዚኦም ሕጂ ኣክሽን ቨርብ ወይ ከዓ ቨርብስ እዮም ብሓፈሽኡ። ኦኬ? ኣብ ትግርኛ ኩሉ ግዜ እንጥቀመሎም ምቕርዳድ፣ ምቕጥቃጥ፣ ምምታር ዝብሉ ተመሳሰልቲ መስሉ ኩሎም ካት ዝብል ቃል ንጥቀም ኢና። ስለዚ ነዚኦም ፈላሊና ከከምቲ ትኽክል ድህቦ ትርጉም ብያኖት ቃላት ንገልጾም። ነዚኦም ዝገልጹ ቃላት ንርኢ ኢና። ንጀምር በቶም ዝቐለሉ። ዋሽ ምሕጻብ፣ ካት ምቑራጽ፣ ቾፕ ምቕጥቃጥ ወይ ምቕርዳድ፣ ብደቂቕ ክንቆርጾ ከለና ሓደ ነገር ኣብ ኣዝዩ ደቂቕ ዝኾነ ፓርት ክንቅርዶ ከለና ወይ ብኻራ ተጠቒምና ማለት እዩ። ቾፕ ንብሎ። ከምቲ ዓንቶ ዝበልክዎ ግን መፋሕፍሒ ተጠቒምና ክንሰርሖ ከለና ከዓ ግሬቲንግ ንብሎ። ኦኬ፣ ፋሕፊሕና ኣፋትል ዝመስል ክኸውን ከሎ፣ ብካራ ቀርዲድና ከነድቅቖ ከለና ግን ምቕርዳድ ወይ ከዓ ቾፕ። ስላይስ ከቢብ ጸፊሕ ወይ ረቂቕ ጸፊሕ ኮይኑ ክቕርደድ ከሎ ሓደ ነገር። ኦኬ። Wash and slice the potato, then fry it. Wash and slice the potato and then fry it. ነቲ ድንሽ ሓጺብካ ብረቂቕ ቅርዶ፣ ድሕሪኡ ቅለዎ ንብላና ማለት እዩ። ስለዚ ዋሽ፣ ስላይስ ክልቲኤን ተጠቒምና ኣብ ሓደ ሰንተንስ። Wash and slice the potato፣ ሓጺብካ ብረቂቕ ቅርድዶ ንምባል። ፒል ምቕራፍ እዩ። ፒል ምቕራፍ ንባናና ናይ ፍሩታ ዓይነት ክኸውን ይኽእል፣ ወይ እውን ዋላ ድንሽ ክንቀርፍ ከለና እውን ፒል ንብሎ። ስለዚ peel the potato ዝብልና በዚ እዩ ማለት እዩ። Peel the potatoes before you slice them. Peel the potatoes before you slice them. ኦኬ? ስለዚ ነቲ ድንሽ ቅድሚ ስላይስ ምግባርካ ወይ ቅድሚ ምቕርዳድካ ፒል ቅረፎ ወይ ቅረፉ እለዮ። ፒል ቅራፍ ምእላይ። ሚክስ ወይ ከዓ ስተር። ሚክስ ምሕዋስ እዩ ቃል ብቓሉ። ስለዚ ክልተ ነገራት፣ ክልተ ዓይነት ቀመማት ክኸውን ይኽእል፣ ኣብ ሓደ ሓዊስና ክንጥቀመሉ ከለና ሚክስ። ኦኬ? ስተር ከዓ ተመሳሳሊ ምሕዋስ ኮይኑ ግን ከም ንኣብነት ሽኮር ኣብ ብኬሪ ስለትናዮ ስተር ናብ ሓደ ወገን እንዳዞርና ከም ዝሓቅቕ ክንገብሮ ከለና ስተሪንግ ንብሎ፣ ምውሓስ። ሚክስ ከዓ ምሕዋስ። Mix the flour and water. Mix the flour and water. ነቲ ሕርጭን ነቲ ማይን ሓውሶ። ኦኬ? ስለዚ ኣኹስካ መሰረጃ ትሰርሕ ኣለኻ ማለት እዩ። ሜዠር፣ ሜዠር ምዕቃን እዩ። ሜዠር ብፍላይ ዓይነት ፈሳስታት ክኸውን ይኽእል፣ ዘይቲ፣ ማይ፣ ክንደይ ኩባያ፣ ክንደይ ቢኬሪ፣ ክንደይ ማንካ ኢልና ክንዕቅን ከለና ሜዠር። ኦኬ? Measure 2 cups of rice. Measure 2 cups of rice. 2 ኩባያ ሩዝ ተጠቐም። ሕጂ ሓደ ዓይነት መግቢ ክሰርሕ ክትነግሮ ከለኻ ሓደ ሰብ ክንደይ ኩባያ ማይ፣ ክንደይ ኩባያ ሩዝ፣ ክንደይ ማንካ ጨው ወይ ክንደይ ማንካ ቀመም፣ ወቴቨር፣ ነቲ ቀመማት እንዳዓቀና ክንዛረብ ከለና ሜዠር ንብሎ፣ ምዕቃን። ኣድ ምሕዋስ ወይ ምውሳኽ ማለት እዩ። Add some salt. Add some water. Okay? The soup is thick. Add some water. ቁሩብ ማይ ወስኸሉ ኢልና ኣድ ምውሳኽ እዩ። ኣብ ቁጽሪ ኣድ ምድማር ንፈልጦ፣ ኣብዚ ኸዓ ኣድ ክንብል ከለና ምውሳኽ። Usually add some water to soup, add this or that ኢልና ነገራት ንምውሳኽ ክንሕብር ከለና ማለት እዩ። ማሪኔት፣ ማሪኔት ዝተፈላለዩ ዓይነት ቀመማት ምስቲ መግቢ ዝበልናዮ ነገር ተዋሃሂዶም ክጸንሑ ብሓንሳብ ነጽንሖም ከለና። ንኣብነት ሰለስተ ኣርባዕተ ዓይነት ቀመማት ምስ ስጋ ሓዊስና ቅድሚ ምቕላውና ቅድሚ ምስራሕና ማለት እዩ። ብሓደ ንገለ ደቓይቕ ይኹን ንገለ ሰዓታት ኣብ ገለ ገለ ኣጋጣሚ ዋላ ተሓዊሱ ከም ድሓድር ጌርካ ንግሆ ትሰርሓሉ ግዜ ኣሎ። ስለዚ እዚ ማሪኔት ይበሃል። ዝተፈላለዩ ዓይነት ቀመማት ምስቲ መግቢ ዝበልካዮ ነገር ሓዊስካ ወይ ኣዳዊስካ ከም ንኽእል ብሓደ ከም ዝጸንሕ ትገብሮ ከለኻ ቱ ማሪኔት። ኦኬ? ስፕሬድ፣ ስፕሬድ ምዝርጋሕ እዩ ቃል ብቓሉ። ንሕና ኣብ ትግርኛ ክንጥቀም ከለና ምልካይ ንብሎ። ንኣብነት ሓደ ዓይነት ኣብ ባኒ ዝልከ ናይ ቁርሲ ነገር፣ ኣብ ባኒ ለኺኻ ብላዕ ወይ ኣብ ባኒ ለኺኺ ብልዒ ንብል ኣብ ትግርኛ ምልካይ። ምልካይ ግን ኣብ እንግሊሽ ኣጋጋይ ትኸውን ትኽእል እያ። ሕብሪ ክኸውን ከሎ ምልካይ ፔይንቲንግ ንብል። ኦኬ? ኣብ ገለ ገለ ኣጋጣሚ እታ ፔይንት ምልካይ ምዃና ዝተማህሩ ቆልዑት ክጋገይዋ ንሰምዕ ኢና። Paint some butter on the bread. No, ፔይንት ምልካይ ንሕብሪ እዩ። ስፕሬድ ግን መግቢ ኣብ ባኒ ለኺኻ ብላዕ ኣለኻ። ስፕሬድ። Spread butter on the bread. Spread butter on the bread ንብል ማለት እዩ። ነቲ ኣቐዲመ ዝበልናዮ ቃል ከም ኤግዛምፕል ኮይና ከዓ marinate፣ marinate the meat with spices። ነቲ ስጋ ዝተፈላለዩ ቀመማት ጌርካ ማሪኔት ወይ ሓዊስካዮ ጽናሕ ኣብ ምባል። First wash the tomatoes, then chop them and add them to the salad. First wash the tomatoes፣ ንድንሽ መጀመርያ ሕጸቦ፣ then chop them፣ ቁረጾ ወይ ከርድዶ፣ and then add them to the salad። ድሕሪኡ ናብቲ ሳላድ ሓውሶ። ስለዚ ሰለስተ ቃላት ካብዞም ተማሃርናዮም ኣብ ሓንቲ ሰንተንስ ኣእቲናዮም ኣለና ማለት እዩ። First wash, then chop፣ ሕጸቦ፣ ቀርድዶ፣ then add them into the salad፣ ኣብቲ ሳላድ ሓውሶ ምባል። ስለዚ እዚኦም እቶም ቀዳማይ ክፋል ናይ ኣብ ክሽነ ክንረኽቦም ንኽእል ቃላት ኮይኖም፣ ኣብ ካልኣይ ክፋል እቶም ዝተረፉ ቃላት ክንርኢ ኢና። ስለዚ እቶም ኣብ ክሽነ ዘለዉ ቃላት ወይ ኣብ ክሽነ ንጥቀመሎም ቃላት እንከለና መዓልታዊ ንጥቀመሎም፣ ኩሉ ግዜ ንሪኦም ስለ ዝኾኑ ሓንሳብ ተጽኒዕናዮም ክንርስዖም ዘይንኽእል ብሓደ ወገን፣ ካልኣይ ብዝተፈላለየ ኣጋጣሚ ዋላ ኣብ ዝተሓተ ደረጃ ኮይኖም ቀዳማይ ካልኣይ ተምሃሮ መጺኦም ክሓቱና ከለዉ እውን እዚኣ እንታይ ትበሃል ኢሎምና ከይጸገምና ክንነግር ክንክእል ሳፖርቲቭ ክንከውን ስለ ዝሕግዘና ኣገደስቲ ቃላት እዮም። ኣብ ካልኣይ ቪድዮ የራኽበና። Have a nice time. Bye bye.